ሰሚካ ሃረመይ ኩሉ በጠንጮ ሃረመይ ሃረሚ ናትሉ ሃረመይ ፍጡር ብላህጁ ደበና ንበሎስ ደይበሉ ዶ ኮይኖም ግራት ብራሃትካ ክጸግብ ኣብ ማዕዶ ሃረመ። ብሉጻት እንዳ ኣሎ ድወስ ብሉጽ ድዩ ደኣ ኮይና? ኣነ ንስኻን እኮ ኣማኑኤል በርሀን ኣወል ስዒድን ኢና። ብኣቶም እኮ ጌጋ እዩ እዚ ኮፍ ኢልናዮ ዘለና ኣነ ንስኻ። ኣብ ቅድመይ ሓፋሽ ጥራይ ዘሎ ማለት ደስ ዝብል ኤርትራዊ ሓፋሽ እዩ ዘሎ ንዓይ ኣብ ቅድመይ። ወላ ዓወት ንሓፋሽ ኢለ ምጀመርክዎ ግጥምታተይ፣ ወላ ድርሰታተይ፣ ወላ ጽሑፋተይ ከም በስመ ኣምን ከም ብስሚላህን። ንሕና ኤርትራውያን እዩ ሽምና ኣታ ሓሳዊ ደይ ንብሎ። ወላ ሓንቲ ንዘይገበረ ሰብ እንዶ እንዳኸደ ኣብ መገዲ ቧዕ ኣታ ኣንበሳ ኣንበሳ ኢልካ እንዶ ሰላም በሎ። ዋ ከረው በል ስማዕ ሕጂ። በቲ ዝና ሰኺርናስ ናብቲ ናይ ብሓቂ ሰኽራን ዝኸድናሉ እዋን እውን ኣሎ። ሓላፍነት ብዘሎ ውልቀ ሰብ ይኹን ወይ ብገለ መንግስታዊ ትካል ብዛዕባ ከምዚ ጸሓፍ ተባሂልካ ኣርእስቲ ተዋሂብካ ኣይትፈልጥን። Yohteheten bakti gadda sini gahsa wa kalukui rasi dahroke kalaluk takkehtan tamomihi fanni dori lemin kihna digemi. Adarkadui fanni tiyaktena. Warra tehtan sanotala Awal Sicid Abihiyan adritin kihi ummatai edde edde cundanita tehehtan niyake diga kadama. Adar akuk sugti hmaya fayruhu marluk dhicsitahtan adar. Abihi dadaluk abih awal. Awal sotikak mice iddigale. Fi akhir awal nihi waydala. Awakadui gadda gahgahsa awalahay gadda gaya. Dira barba'ime, batilih dagime, misih tanarabat, naguh ila'ime, birtalinoyeni, diyitaktabeni, dagonuh konnaba, afarnini yana, gadem wokai, kobor memekala. ሃረመይ ሃረመይ ፍሽኽታኻ ጹራ ሰማይ ኮይኑ ሃረመይ ዕውር ዘመን ዝተኸፍተ። እቶም ከምኡ ዝብሉ ከተነጽር ስለ ዘለካ ብግደ ሓቂ እየ ሕጂ። ምኽንያቱ ኣነ ምስ ጸሓፍካዮም እየ ዝሪኦም ግጥምታትካ። በየናይ ኩርናዕ ኣበጊስካዮም ኣይፈልጦምን እየ። ወላ ኣብተን ኤዲት ዝገበርክወንሲ ምስ ወዳእካየን እየን። ክነግረካ ነቶም ከምኡ ድሓቱ ከዓ ብሓፋሳ ክትከዶም ምእንቲ እየ ክነግረካ ሓደ ነገር። እወ ገሊኡሲ ናተይ ሕቶታት ኣለዋ ኣብቲ ኮመንት ንዘሎ ከዓ ስለ መልሲ ዘይትህብ ንስኻ ኣብ ዩቲዩብ ሲ ሕጂ ከም ትምልስ ኣብዚ እንተመለስናሎም። ሕጂ ግጥሚ ኩሉ ሰብ ዝፈልጦ ገጣሞ ዝፈልጥዎ ኣርእስቲ እንድሕር ተዋሂብካ ኣሲርካ ማለት እዩ። ቅድም ቀዳድም ትፈልጥዎ ምእንቲ። ምኽንያቱ እሱ ዝሓስባ ዘሎ እዩ ዝነግረካ ዘሎ። ቋንቋ እዩ ግጥሚ። ብስምዒት ካልኦት ስምዒቱስ ክበካ ኣይክእልን እዩ። ኣይክእልን እዩ። So that ክህቡኒ ኣይክእሉን እዮም ማለት እዩ። ዋላ እንተሃቡና እየ ዝብለካ ዘለኹ። ንዓና ካልእ መቑነን ኣይኮነን ፕሎት። ከምዚ እንተዝኸውን ዳ ጽቡቕ ምኾነ። ተዝቡና፣ ተንውሃብ፣ ተንዕደሎ። እሱ እኮ እየ ክዛረብ ውዒለ ኣንተ ወይ። እንታይ ይብለካ ኣለኹ መስለካ ኣማኑኤል? እንተዝዕደለና ብዛዕባ እንታይ ክንጽሕፍ ኣለና ኣብቲ ሶሻል ሚድያ፣ ከምኡ ኢልና እንተናሃዥም፣ እዞም ኩሎም ዓንቲሮም ዘለዉ ሕጂ ተረዲእካ ኣሎ? ኣይመዓንተሮን እኮ። ግን ኣይንወሃብን ኮይና። ባህሎም ስለ ዝኾነ ኣይነግሩን እዮም። ሕራይ ኣይብሉን እዮም። በልካ ኣይብሉኻን እዮም። ኣይባህሎምን እያ። ሕራይ ሕጂ እንታይ ይመስለካ? ሻዕብያ እንድሕር ዘይነግር ኮይኑስ ንምንታይ ንዓ ኣወል ኢሎም ኣብ በይነይ ጸዊዖም ኣርእስቲ ክነግሩን እሞ ንዓይ ደይነግሩ? እዚ ውልቃዊ ናይ ዜግነት ሓላፍነትካ እዩ። ናይ ዜግነት ሓላፍነትና እዩ እዚ ውጽኢቱ። ኣነ ናይ ዜግነት ሓላፍነተይ እየ ተዋጽኤ። 05 ሳንቲም ክኽፈል ኣይነቐልኩን። ድኽፈል ኤርትራዊ ሓርበኛ ስለ ዘይረኣኹ፣ ድኽፈል ኤርትራዊ ጅግና ስለ ዘየለ ክኽፈል ኣይነቐልኩን። እዚ ባህለይ እዩ። ስለዚ ሲ ንኽንክፈለሉ ንኸነብሎ ሓደ ኦፊስ ጸዊዑ ሓደ ፕሎት ክበና ከምኡ ኣይኮነን፣ ከም ናይ ከምኡ ዓዲ ኣይኮነን እዚ። እዚ ፍጥር ክብል ሰብ ባዕሉ እዩ ጅግና ዝኸውን። ወዲ 18 ዓመት ምስ ኣኸለ፣ ከምዚ ንፍዮ ኣሕሊፍካ ዶ ትብሎ ንቆልዓ? ነዚ 18 ዓመት ምስ ኣኸለ ፍርሒ የልግስ እዩ ካብ ነብሱ ንኤርትራዊ የሕልፍ እዩ ፍርሒ። ከምዚ ንፍዮ ፍርሒ ንሕልፍ ኢና ንሕና። 18 ዓመት ተኣኺሉስ ፍርሒ ሕሊፍካ ዶ ተባሂሉ እዩ ዝሕተት ኤርትራዊ። ፍርሒ የለን። ካልቸር እዩ ናትና። ፒሪድ። እንታይ ንኸውን? ኣብ ጫፍ ዓለም ዘሎ ስደተኛ እንዶ ርአ። ሰሪሑ ስድራ ጥውር፣ 2% እናኸፈለ ሃገር ብኢንጀክሽን የኺዳ ኣሎ። እዚ ኸ ሂቦሞ ድዩ? ሃገር ከመይ ተሕውያ? ምሻለካ፣ እዚ እዩ ኖ ዘይኤርትራዊ። እዚ ዘይኤርትራዊ እዚ ትጽሕፈሉ ምስኡ ትነብር ብናጻ። ሓደ ኣማኻሪ ትደልየሉ፣ ሓደ ወሃባይ ኣይትደልየሉ። ነዚኣ እንድሕር ተዋጺእካያ ድማ ኢኻ ዜግነታዊ ሓላፍነትካ ተዋጺእኻ ትበሃል። Eritrean Media Network yo taxitana bagte, mangum tanashkure, katasi Awal Said shogleko dagohum, manatu mangu shogle biyane ka shogleko, weli dagohum biddi, manatu ashraha makinaki, شعب اللي آجينا قبة تمتم، ولهم إنك شعب دم هنا أرتيستي شباب عند مصر ونكو. تينين كتتاسا، عند عجاجنتنا شباب، ليه كازوبا أبي شغلي. أنا كأحمد كفنان، مرة أنا يتسحبني شغلي رحي كدورة معناته مالي بده. خصوصاً مهنة دسوسا ماني أكن قسم كويتنكو معناته جهرة مكين بارولتني مشرحتيا كاجي دقات حين، حق كني، حق ما قد يعني نتلي كايرتريون نامولي أكيد ومنتي أريجهاني من كل مرة قدم زدنا دقو مري معناته، فنانين ومنتي شيشي كتابي، شيشي كتابي مرة كنا اللي، أول سعيد، طالما كده ده بيها شغل دي، كأحمد أنو، كاكونا درسم دقوهم ماكين. أمين كواغانا اللي يشتغلوا كاكونا تبرا حاجة مانغو. أماني اللي تاني كني كافا ني بوكو اللي تاني معناته نبدو الكين ترحمري. نشعب، حازونا يعني، أبان حاجة دقوهم ماكين. ننتي، أول يرحم منتي هف عدد التنين كني، نف عدد التنين، نن نرحم نغدر اللي أول شي غدر اللي يرحم. زيادة من كل أسك، كاكي كازوبا فيديو كليب شعب اللي كم شايدم، شعب اللي نشعب سورة ماكين، ولكن كا إن كاتي ذكري قدا منتي حسوسا، سورة اللي عادي. تيمي أول أنا زيادة منكم كاشكري، كفنان معناته أحمد، نرايه معناته. يرو هدا تاني شعب إريتريا. نيبو كل تنم، تينه تنم، تنو دا تن تلسا كان تنا تبرم، دقوهم ماكين. تيم كوسون دا بنا ملاكين، نكحنو كي، نكتينو، بريشنها عنده مسؤولية تجينا تبشا تاني، تاريخ، أباتنا عنده مسؤول شباب، أول كم بلي، بنكدقو، وانكو سكيف تمارين نوتيك للدليل، ومنا أبخيت تيه تاني، كتايتا مدلل، ونكون أنا بكنا نراي اليو، أنا أحمد، أول أبي أنا شغلي، كان أشكره، وكاكل المنقم نتبره، يروح اللي تاني شعب إريتريا، انقع، أمنا تلابشي، أمنا تنسري، بسولي تاني، كافة تاني تو، بيرة تاني تو، بيحة تاني تو، منقد تاني تو، اللي تو كحانو، إنكد مريشة تكنا هكو دالو كوه منقونا منقو رجليو. وقال إنني اللي شعب إريتريا كأباتنين دفلة، عالم برج الشنكني، نندح، أولا ندح، بليه منتيا، مشي الشنكني، فخرة مكين بارو لتنم، زديمانم، حق زديمانم، فخرة مكين، ينتي لبهتو كهني قدا أحسن حاجة تكيكوه، وتبكت نو تحيتني Eritrean Media Network، إن قلبي كنت أشكري، سهوت مقاع اللي، وني تاريخ كماليني كافيني بيري أمكني. أوبسي ما يعني تاريخ، ሪሰርቸራታ ኤረትርየ ለተንሽ እንደ መሶ ሸበብ ከአወልኪ ካዞ በበሊ፣ አባይነን ድፍለድ እመንቲ ሽሺ ሽቀድረለ አደደለ ሜያዖ ፈናኒን፣ ሙመስሊን፣ ዳይሬክተራት ጥንኮ አለለኒነን አደለ ተንም ሄሮ ተንም ኒንከቲኖ እመን ገደ መረ ቴክነሚ ሰበጠ ወአንደ መሶኬ ከተይተ ታሪክ ለላብሃ ነብብቲ ታሪክ ተምሕብና እንደ መሶነኮ መንጎረ ጀሊኖ ወኢንሻላህ ነኮ ኪኖንል ወራዕቲ ምድ ነስረክ ሃቲ ምኒ አወል ስዒዲ እመኒንኩ ገናለ ማዕናቱ አብየ ንሸغሊ ደጎም እሞ የሚሰበጠ ካ እንደ ቀልቢ ኾ አሽክሬ ወኤረትርያን ሚድያ ኔትወርክ ህልል ሽክረን ከርሄ። ወሰላሙ ዓለይኩም። ገለ ግጥምታት ካብቲ ቦታ ጅግንነት ኣብ ቦታ ታሪክ ኬድካ ኢኻ ተንብቦም። ኣብዚ ኣስመራ ኳንካ ዝፀሓፍካዮ ግጥሚ ኣብኡ ምስ ከድካ ገለ ስምዒት ፈጢረልካ ኤዲት ዝወሰኽካሎም ወይ ዝቐየርካዮም ምህልው ዶ? እወ፣ መዓት። እዚኦም ኣብ ምንታይ ኢኻ ትረኽቦም መስለካ? ሓደ ሓደ ሲንክሮናይዝ ኣይገብርን እዩ። ኣብ ሓደ ሓደ ኣብ ቪድዮታት እንድሕር ርኢኻዮ ኣብኡ ይግጠማ እየን። ከንፈረይ ካልእ፣ ጽሑፍ ካልእ ወይ ንባብ ካልእ ደለዋ እሳተን ከምኡ እየን። እሳተን ኣብቲ ሰፈር ምስ ከድካ፣ ንኣብነት ኣብ ቀረባ ኣብነት ናይ ሳዋ ነይራ። ሳዋ ሕጂ ኣብ ማእኸል ባርዕ ባንዴራ ዝተኽሉ ሽሞም ተሓቲቶም ኤርትራዊ ዝብሉ ዓለም ሎሚ ትፍለጥ ካብዚኦም ዝነቕሉ ትብል። ፋርሳይ ናብ ሓለዋ ሃገር ናብ ኣልፋን ኦሜጋን ኣሃዱ ዝበልካ ብግንድዕን ቴንዳን ዋና ውሑስ መጻኢ ሰራሕ ብሩር ዘመን ነግሒ ዕቱብ ምርጫኻ ኣሰራት ኣስዒቡ ቦኽርን ሕሳስ ልደን ዘለኻን ዝሓለፍካን ዕርድና ተመስገን። እታ ንሰብ ኬፍ ትቦስ ኣብኡ ዝገበርኳ ምስ ረኣኽዎ እቲ መሳርዕ እንታይ እዩ? እቲ መድረኽ ናብዚ ክንጥምት ናብ ህዝቢ ስለ ዝጥምት ማለት እዩ። ልምምድ ጌርና ምስ ኣተና ሜካናይዝ ሓይሊ ኣየር ገለ ከዓ ናቱ ልምምድ ገይሩ ኩሉ ሽዑ ተራኺብና ኢና ኣብ ሳዋ እምበር ብሓንሳእ ልምምድ ኣይገበርናን። ተረዲእካ? ሕጂ እቲ ናይ ኣርት ቦታ እታ ስቴጅ ከምቲ ዝረኣኻያ ከዓኒ ኣስመራ ኾንካ ከዓስ ካብዚኦም ዝነቕሎ ክትብል ኣይትኽእልን። ኣይትኽእልን ኢኻ። ዝነቕሎ ኢኻ። እወ፣ ሳዋ ሕጂ እንተልካ ግን ኣብኣ ከም That's it። ኣብኡ እያ ሕጂ ካብዚ ከዓኒ ብውሽጢ እየ ከዓ ኢለያ። ምክንያቱ ምስ ኣተኹ ኣብቲ መድረኽ እንተረኣኽዎም ሲ ኩሉ ሰብ እዩ ሰንቢዱ ነው። ከምኡ ዓይነት የለን። ብሃይሊኮፕተር ወርዱ፣ ብልዕሌኻ ሃይሊኮፕተር ትሓልፍ፣ ብመሬት ታንክታት፣ ብኣፅዋራት ገለ ምስ ረኣናዮ እቲ ኣብ ውሽጥኻ ኣሎ፣ እቲ ትርእዮ ኣለኻ ሰራዊትካ ገለ ነው። ኣብ ማእኸል ባርዕ ባንዴራ ዝተኽሉ ሽሞም ተሓቲቶም ኤርትራዊ ዝብሉ ዓለም ሎሚ ትፍለጥ ካብዚኦም ዝነቕሉ ማለተይ ሎሚ እያ ትርእዮ ዘላ ነቲ ፕራድ ዓለም ነቲ ኣርኢና ኣይንፈልጥን ኢና ንሕና። ሕጂ እቲ ሰልፊ ሕጂ ሎሚ እያ ትርእዮ ዘላ ዓለም ማለት ሲ፣ ከምዚ ንገብር ኢና ሳይ ንብልን ኢና ኖ ኢልና ስለ ዘይንፈልጥ ሽዑ ግን ይረኣይ ስለ ዘሎ ሎሚ ፍለጡ ካብዚኦም ዝነቕሉ ኢለ ዝነግር ዘለኹ ስለ ዝተረኣየ ድማ እየ። ስለዚ ኣብኡ ከም ዝሰራሕክዋ ክትፈልጠሉ ትኽእል ኣብነት ሲ ዝብለካ ዘለኹ። ካብዚ ትብል ቃል ጥራሕ እኽልቲ። ካብዚ ትብል ብዓንደ ርእሳ ብዘይ ብኡ ከዓኒ፣ ዓለም ሎሚ ትፍለጥ ከዓ ኣይምበልኩን። እንታይ ኣርእየ ኣብ ኣስመራ ኮይነ ነይረ ተዝኸውን ሲ እንታይ ርእየ ዓለም ሎሚ ትፍለጥ፣ ዓለም ሎሚ ትፍለጥ ዝብል ዘለኹ ሕጂ ዓለም ከምዚ ርእየ ኣይትፈልጥን እያ መቸም ኣብ ናተይ ንባብ። ሽዑ እያ ትርእዮ ደላ። ሶ ዓለም ሎሚ ትፍለጥ ካብዚኦም ዝነቕሉ፣ ፐርኬ፣ ተሳኢሉ እዩ። ኣርኢና ኢና፣ ነርኢ ኢና ዘለና። ስለዚ ዓለም ትፍለጥ ኢለ ዝገበርክዎ ማለት እዩ። እቲ ሕጂ ሲንክሮናይዝ ኣይገብርን እሱ። ኣብኣ ክትበጽሕ ከላ ቪድዮ ገይሮም እዮም ዝሽፍንዋ። መብዛሕትኡ እዋን ሕጂ ከምኡ ሽፍኑ እዮም ኣብ ኤዲተራት። ዓደስ ወሳሰሶም ተወርወርቲ እምበላይ ዘበን ዘስተንከሩ ኣሽከርኪሮም ፀሓይ ጽፍጽፍ ዝኸረሙ ሰብኣይ ዝባን ሰብኣይ ሳዋ ዓሊማ ሸይማቶም ዋርሳይ ጀንትራን ባንከርን እናተባሃሉ ክናናን ምናናን ዝዓቋለሉ ኣብ ማእከል ባርዕ ባንዴራ ዝተኽሉ ሽሞም ተሓቲቶም ኤርትራዊ ዝብሉ ዓለም ሎሚ ትፍለጥ ካብዚኦም ዝነቕሉ። ቆልዑ ሲምፕል ነገራት ይደግሙ እዮም። መዛሙር ገለ ናትካ ግጥምታት፣ ንቆልዑ ኣይምችእን እዩ። ብዙሓት ኣፍ ዘየፅረዮ ቆልዑ ግን ክደግሞ ስምዑ ኣሎ። ፉቴጃት ብዙሕ ኣለኒ። ካብ ዕንጨይቲ ኤርትራ ሓደ ጣሲ ይስልዕ፣ ዕቑር ጉድ እዩ ዘውፅእ፣ ፅማም እንትሰምዕ። ክላ ፅማም እዩ ዝህዝቢ። ክንሮ ኬክ ከም ርችት ኣብ ሰማይ ዘባርዕ፣ እንተኢሉ ድማ ኣብ ዓንደሩ ሽኩዕ፣ ዓወት ንሓፋሽ! እብል ኣለኹ ኣነ ብድምፂ ወለዶይ፣ እብል ኣለኹ ኣነ ብቕኒት መዛኖይ። ባዕለይ ሃዳሚ ማሙቕ ቤት ዓደቦይ፣ መድመዝ መስመርኩ ዘይመስድቑለይ፣ ኣሉላ ዓጽሚ ሓወይ፣ ባዕጣ ደማ ኣባይ ሓፍተይ፣ ኣነ በባ ኣነ ኣፍለዳታ፣ ሃገረይ ኣያመይ። ዋይለይ ዝበልኩ ጠምቱን ናብ ቤተይ፣ ድምፀይ ስምዑ ደሓኑ ሓደ ዓጽሚ ደበይ፣ እምበር ባሪኾታ ባሪኹን ዲቦት። ዓወት ንሓፋሽ! ዓወት ንሓፋሽ! ዓወት ንሓፋሽ! ከመይ ስምዒት ይፈጥረልካ ቆልዑት? ገሊኦም ዓወት ንሓፋሽ ኢሎም ዘይክእልዋ እዮም ድብልዋ። ድብልዋ። ሕጂ ኣብኡ እዩ። ገሊኦም እሞ ዓብዪ ከምዚ ረዚን ነግሒ ዋላ እዮም ዘድምፅዎ። ዋ፣ ዋ። እዚ ሕጂ ይህልወካ እዩ ኣለኒ እቲ ኣሎ። ፉቴጃት። ኣሎ፣ ኣሎ፣ እወ። ኣሎ። ሕጂ እዚ እቲ ጠርዚ ሓጎስ ዝበፅሓሉ ኣነ እዩ። ንምንታይ መስለካ ኣማኑኤል በርሀ? ቆልዓ ሕሱን እዩ። ዓብዪ፣ ከምዚ ዓንተ ወይ ድበልናዮ፣ ዋላ ደይፈተዋ ከሎ ነታ ግጥምኻ፣ ነቲ ጣሽሙኻ፣ ነቲ ሞራልካ ከይሰብረልካ ክብል ከማን ፅብቕ ትብለካ እዩ። ቆልዓ ግን ኣይሕሱን እዩ። ሪጎላ እያ። ፈትይዋ ኣሎ ማለት እዩ። ገለ ጌራቶ ኣላ ማለት እዩ። እታ ድብላ ዘሎ። ብፍላይ እታ ኮንሰንሰስ ንብላ ንሕና፣ እታ ዓወት ንሓፋሽ ንብላ ዘለና፣ ብፍላይ እሳ ክብላ ከሎ ስራሐይ ከኣ እሱ እዩ። እዚ ቆልዓ እዚ እሳ ሒዝዋ ክዓቢ እዩ ስራሐይ። ምኽንያቱ እንታይ ይመስለካ? ኣርቲስት ደኣ እሞ እንታይ እዩ ስርሑ? እንታይ እዩ ኣድማዕነቱ? ሕጂ ኣብቶም ቆልዑ ክትሪኦ ከለኻ፣ እቲ ወኒ ክትሪኦ ከለኻ፣ እቲ ሃገራዊ ወኒ ናይቶም ቆልዑ፣ ሃገራዊ ወኒ ኣይኮነን። ሕጂ ፓራዳይም ኢና ንብል ዘለና ኤማ። ኣብዚ ኣብቲ ውሽጢ ኣንኮንሾስ ሲ እወ፣ ይደጋገም፣ ይደጋገም እሞ፣ ሕጂ እዚኦም ቆልዑ እዚኦም እንታይ ክኾኑ እዮም ጽባሕ መስለካ? እንታይ ማለት እዩ ዓወት ንሓፋሽ? ንሓፋሽ ተረዲእኻኒ፣ ምቕዳም። ሕራይ? እዚ ጽባቐ እዚ ሒዝዋ ዓቢ። እዚ ቆልዓ ሕጂ ከይሓሰወ ይፈትይዋ። ምኽንያቱ ቀልዓለም ትበሃል ነገር ኣይመጸቶን ደላ፣ ኣይበጽሓን ደሎ እታ ናይ ቀልዓለም ስቴጅ። ሕራይ? እታ ናይ ከይብሉኒ ስቴጅ ኣይበጽሓን ዘሎ እዚ ቆልዓ እዚ። እታ ብሕማም፣ ሕማም እየ ድብላ ኣነ። እሳ ኣይበጽሓን ዘሎ እዛ ናይ ከይብሉኒ ሕማም። ሶ ሓቂ እዩ ዝዛረብ ዘሎ እቲ ቆልዓ። ኢምፕረስ እያ ጌራቶ ማለት እዩ። በቃ ናይ ብሓቁ እያ። እቶም ቅኒታት ነቲ ቆልዓ ረኺቦሞ ኣለዉ ማለት እዩ። ደርፊ እኮ ከምኡ እያ፣ ክትረኽበና ከላ ኢና እኮ ንፈትዋ። ምኽንያቱ እቲ ናይ ብሓቂ ጽባቐኻ ዝነግረካ እሱ እቲ ቆልዓ እዩ። ስለ ቀልዓለም ትበሃል ሕማም ዘይሓመመ። ኣወል እላ ፍርሰት እላ ለሀብኩኒ እግል ሐመደኩም እፈቴ። ወእብ ክሱስ ሻብ ኣወል ስዒድ ግንትሃገ ገብአና ምን ገብእ፣ ወዲብ እለን ክልኤ ሰነት ለአፍረዩ ፍሬ፣ ያዕኒ መራ እብ ሒለት ሸቀ ዲቡ፣ ወእግል ሸዐቡ፣ ያዕኒ መባጥሩ ከፎቱ፣ ወከፎ ንዳል ሓለፋ፣ ታሪክ በዲር እንደ ለአርኤ ወሰባትት አዜ እግላ ሸቀ ለሀላ ሻብቱ። ወዲብ እሎም አዜ ለህለው አጅያል ሄኒ፣ ያዕኒ አድመዓ እግል ኢበል እቀድር አነ። እግልሚ ቤልከኒ ምን ገብእ፣ ለቀደም አዜ ለሐልፈዮም ከፎ ክም ዐላ ለርእዮም ሀላ። ወለ አዜ ለሀላ ከማን እግል ልውሮሱ ሰደ ለሀላ ሻብቱ። ነዛ አነ እብ እንክር ናየ አጀኒትና ዲብ ሻርዕ እንደ ረአዉ ዮመተ አወል ስዒድ ሽዕር እፍጉር ሀላ እንደ ቤለው ሽዕሮም እንደ ጸብጠው ዶል መጽኡና ለልሰመዐና ሐበን ቅያስ ይአልቦኒ። እግልሚ ለአጀኒትና ታብዕዎ ህለው በህለቱ። ሰበት እሊ ታሪክና ኢበዳ ወውላድና ወርሰውና ወህቱማ ምን አበዉ ወሐዉ ወሐዋቱ ወእማቱ ምኖም እንደ ወርሳ ታሪኩ ዋስል ለሀላ ሻብቱ ወእግል ንሰጅዑ ብዲብና። አብሽርከ እግል ኒበሉ ብዲብና። አወል ስዒድ አብሽርከ። ኢትትሐለል ወኢትትዐብ እግል ኢበሉ ሐዘ አነ። እሊ ሻምኪም ዐማሰ ገሊኡ እዚ ሕቶታት ወዲ ዓዲ እንዲህብኒ፣ ኣብ ምዝዛም ገጽና ኢና። ኦረ። ውልቃዊ ህይወቱን ከምዚ ተጨራቐ እዩ፣ ስራሕቱን ሲ ፋሕ ብለኒ ኢሉኒ። ከምዚ ዕቱብ እቲ ስራሕቱ። ዝበዝሑ ተጫረቕቲ ኸዓ ዕቱባት ኣይኮኑን። ስራሕቱን ህይወቱን ሲ ይጋራጨውኒ ንኣወል ኢሉኒ። ሓቁ፣ ሓቁ። ዋ፣ ስማዕ ክነግረካ ማኑኤል በርሀ፣ ሕጂ እንዳተቐየሩ ዝኸዱ ኸዓ ኣለዉ ብዙሓት ነገራት፣ ምስ ግዜ እንዳበልካዮም ትኸይድ። ኣነ ከምቲ ኣነ ኣብ ደገ ክኾኖ ድደሊ ምስ ዝሰርሖ ስለ ዘይከይድ ዝገደፍክዎ ብዙሕ ኣሎ። ማለትሲ ዕቱብ ክትከውን ደለካ እዋን መድረኽ ኣሎ። እዚ መድረኽ እዚ ብግዜ ናባኻ መጽእ እዩ። ዕቱባት ኣይነበርናን እኮ ቅድሚ ቁሩብ እዋን። ሕጂ ምስኡ ከምቲ ተኣሽሙ ዝሓቶ ከዓኒ፣ ባህሪ ዝሓቶ ከዓ ሓዳር፣ ህይወት፣ ገለ ዝብሉ ከዓ እንዳዕበዩኻ ዝኸዱ። ከምቲ ዓንተወይ ዝበልኩኻ እዩ። ንእሽተይ ንእስነት ጽቡቕ እዩ። ንእስነት ኣረጊት እንድሕር ኮይኑ፣ ንእስነት ምሳኻ እንተ ኣሪጉ እዩ ቅጭ ደምጽእ። ዓበይቲ ምሽ ኣለዉ፣ ናይ ቆልዓ ባህሪ ዘለዎ ውሽጦም። ናሽቱ ኣለዉ፣ ናይ ዓቢ ዘሎ። ሕጂስ ንሕና ኸዓ እንዳዓበና፣ እንዳተቐየረ፣ እቲ ነቕርቦ ስራሓት እውን ከምኡ እንዳኾነ ይኸይድ። ስለዚ ንሰብ ክንቀያየሮ ባህርያዊ ይኸውን ማለት እዩ። እንታይ እዩ? ሓደ ሓደ ግዜ ግን ኣሎ ከምኡ ድገብሮ ኣነ። ቃለ መሕትት ድገብሮም፣ ብፍላይ ኣብ ቴሌፎን እንድሕር ኮይኑ፣ ከምኡ ገብር እየ ኣነ። ፋሕ ኣብሎ እየ ኮነ ኢለ። ሕጂ ክጭብጠካ ደይክእል ትገብሮ ንሰብ። ተጫረቃይ ዲኻ፣ ትጫረቅ ዲኻ ዘለኻ፣ ፖለቲከኛ ዲኻ፣ ናይ ምንታይ ዓውዲ ክኢላ ኢኻ፣ ካድር ዲኻ፣ ስጋብ ምርዳእ ዝኣብዮ ትገብሮ። ከምቲ ዓንተወይ ድበልናዮ፣ ክርድእዎ እንድሕር ጀሚሮም ከሰይጥንዎ ዝጅምሩ ብዙሓት ስለ ዘለዉና ጸላእቲ ኣብቲ ሶሻል ሚድያ እየ ድብለካ ዘለኹ። ሕጂ እንታይ ካብዛ ኣፍካ ድሮፕ ዝገበረት ሓንቲ ቃል ሒዞም ከም ደላታ ተኸናኺኖም ኣብ ኢንኩቤተር ኣእትዮም ኣራቢሖም ኣሰይጢኖም ሕማቕ ገይሮም መድፍዕ ይቕይርዋ እዮም። ተረዲእካ? ከምኡ ስርሖም ኣለዉ። ስለዚ ነዚኦም ትዘርገሎም፣ ደይጭበጥ ሓሳባት ትፍኑ። ሽዑ ንኣወል በዚ ሓዝናዮ እንዳበሉ ከለዉ፣ በዚ ካልእ ትጸንሕ፣ በዚ ካልእ ድብሉ ከኣ ኣለዉና ናይ መቃለሲ ሜላ። ብዙሕ እንድዩ ናትካ፣ ብዘካቲ ፊተፊት ኮመንት ዝህብዎ ብዙሕ ይዝረበልካ እዩ። ኣንተ ወይ ታክሲ ይጽበ ነይረሲ፣ ኣወል ስዒድ ጽበየኒ ኣሎ ኢለ ንሓደ ሰብ፣ መኪና እሞ ዘይልእኸልካ ኢሉኒ። ኣነ ከይፈለጥኩ ገዚኣ ነይረ መኪና። ኣታ ማኑኤል ዓርከይ፣ ጌና ወረ እዛ ቀያሕ ኣውቶቡስ ምሻላ ናይ ጎደና ኣብኣ ተሪኦምኒ ወጊኖምሉ ክብሉኻ እዮም። ነታ ናይ ኣውቶቡስ፣ ነታ ናይ ህዝቢ። ኣማኑኤል፣ ማኪና ብለይን፣ ምሽ? ኣነ ንስኻ ንፋለጥ ስለ ዝኾንና። ራእይ መዓርከይ፣ ኣብ ጁባ ትኣቱ ማኪና ኸኣ የላን፣ ምሽ? ጁባ ኣእትየያ ከይህሉ። ሕጂ እንታይ ይመስለካ? ጽቡቕ ግን ደይፈትዉ ኣለዉ። ንዓና ጽቡቕ ደይግብኣና ዝመስሎም ኣለዉ እየ ድብለካ ዘለኹ። ብወገን ጸላኢ እየ ድብለካ ኣለኹ። ራይ እንታይ ይብሉ መስለካ? ጥዒምዎም፣ ተኸዲኖም፣ ኩልና ግንባር ክንከይድ ደሊና፣ ኣይከደን፣ ኣይከተተን፣ ኣይተዋገአን፣ ኣየበለን ድብሉ ምሽ ኣለዉ። ከምኡ ኣንቢብካ ኣለኻ ኣብ ናይ ዝኾነ ሰብ። ሕጂ እንታይ እዮም ድደልዩና ንዓና ግን? ኣብቲ ናይ ሞት ምድብ፣ ኣብቲ ኣብኡ እዮም ቦታና ድገብርዎ ንዓና። ሓውን እሳትን፣ ድኽነትን ጥሜትን ጥራይ ንዓና ከም ዝምልከት። ትሕዘን ኣለኻ ማኑኤል። እንድሕር ካብኣ ውፅእ ኢላ ፅብቕ ዝበለት ነገር ኣርኢኻ ኸዓ ህግደፍ። መስተ እንተገዲፍካዮ ህግደፍ ኣግዲፍካ ኣሎ ማለት እዩ። መስተ ትርድእካ ኣሎ። ኣነ መስተ ገዲፈ እየ ገጂፈ። ህግደፍ ኣግዲፍኒ መስተ። ባህላይ እየ ዝብለካ ኣለኹ። ሕጂ ደሓር ብዙሕ ነገር እዩ። ኣብቲ ዲቴይል ናይዚኦም ተዘይኣትኻ ፅቡቕ እዩ። ክስታይ ንምፃእ። ብመፅሓፍ ክትጥርንፎም ከም ሓሳብ ኣለካ? እወ፣ ካብቶም ዝጥርንፉ እውን ንስኻ ኣለኻ ኣብቲ ተኣሽሙ። ክጥርንፍ እየ? እወ፣ መን ደኣ ክጥርንፈልካ? ኣይትፈርሕን፣ ምኽንያቱ ድምፅኻን እቲ ስእልታትን ተወሳኺ ፅባቐ ይውስኸሎም እዩ። ድሕሪኡ ብፅሑፍ ብደረቐን ምስ ተፋጠጣስ ኣይጎድላን ዶ መቐረተን? ኣይፈርሕን እየ፣ ነጊረካ እኮ እያ። ካብ 18 ዓመት ኣብ ናትና ቮካቢላሪ ፍርሒ ኣይህሉን እዩ። እንታይ እዩ? ተሰሪሑ እዩ። ደይተሰርሐ የፍርሓኒ እዩ። ኖ፣ ኖ፣ መቐረቱ ከይጎድል። ከምዚ እቲ ሰብ ኣብ ርእሱ ኣቐሚጥዎ ዝጸንሐስ። እዎ፣ ምብለካ እኮ ኣለኹ፣ ኣማኑኤል ዓርከይ። ሕጂ ንኸይጎድል ከኣ ናይ ጽሑፍ ክኢላታት ከኣ እኮ ክሳተፍዎ እዮም። ኣብዚ ዝጽብቕ ዘሎ ናይ ቪድዮ ክኢላታት ስለ ዝተሓወስዎ እዩ። መጽሓፍ ክኸውን እንተኾይኑ ከኣ እኮ ናይ መጽሓፍ ክኢላታት ክሕወስዎ እዮም። እንታይ ኮይነ ፈርሕ? ኣነ ኤርትራዊ ኣሚነ ፈሪሐ ይፈልጥን ይብለካ ኣለኹ። ብቕድመይ ህዝበይ ኣሎ ምሽ? ጌጋታተይ እንዳነቐሰ ናብ ምሉእ ሰብ ከጸግዓኒ ዝደሊ ሓፋሽ ኣለኒ ንዓይ ብኹሉ ጎድነይ። ኦኬ፣ ሓፋሽ ብሰፊሕ እዩ። ክሩ ናትካ ከለውካ ዶ? ቀጻሊ ምስኦም ትሰርሕ ሰባት? ብጣዕሚ ብርቱዓት፣ ብጣዕሚ ንፉዓት ክሩ ኣለውኒ። ሕጂ ናተይ እንታይ ኣሎ መስለካ? ኤዲተራት፣ ሓያላት ኤዲተራት ኣለውኒ። እዚኣቶም ኣነ ይርብሾም እየ። ኣሰራርሓይ ከምኡ እዩ። ኣብ ዋላ ፊልም ዋላ ኣብ ገለ ረባሺ እየ። ጠባየይ ውዕይ ዝበለ እዩ። ነገራት ቀልጢፎም ክኾኑ እየ ዝደልዮም። ለይትን ቀትርን እየ ዘስርሖም። ነቲ ፉቴጅ ክእክቡ፣ ነቲ ናተይ ፉቴጅ ገለ ክገብሩ፣ ንሲንክሮናይዝ ክገብሩ፣ ገለ ክገብሩ፣ ካብ መዓት ድማ እዩ እቲ ኣስኣልቲ ዝእከብ ሚሞሪ። ሕጂ ካብኡ ኣኪቦም ፉቴጃት ገለ ገይሮም፣ ገለ ገይሮም ንክሰርሑ መድሃኔ በረኸት ኣሎ፣ ቶማስ ክብሮም ኣሎ። ኤዲተራት እዮም እዚኦም፣ ሓያላት ኤዲተራት እዮም። ሜሮን ደሞዝ ኣሎ፣ ሰኣላይ፣ ንፉዕ ሰኣላይ ናተይ። ኣብ ወገን ፉቴጅ እንድሕር ኮይኑ ኢንጂነር ኣቤል ኣሎ፣ ሚኪኤል ሓጎስ ኣሎ፣ ሱልጣን መሓመድ ስዒድ ኣሎ፣ ኣማኑኤል በርሀ ኣሎ፣ ኣማኑኤል ገብራይ ኣጅሬ ኣሎ፣ ኤርምያስ ስዩም ኣሎ። እዚኣቶም ከዓኒ ብወገን ፉቴጅ ምህፍታም ነቲ ስራሕ፣ ብምመያ ከዓኒ ቀሊል ተራ ኣይኮነን ዘለኩም። ኣማኑኤል በርሀን ኣማኑኤል ገብራይ ኣጅሬን፣ ዘይጠቐስክዎም ብዙሓት ክህልዉ እኽእሉ እዮም። ዓደ እውን ኣሎ ኣብቲ ክረዲት። መምህር ፍጹም ዕቑባ ሚካኤል፣ ሕጂ ዓብዱ ኣሕመድ ዝበሃል ኣሎ። መምህር ፍጹምን ኣማኑኤል በርሀን ኣብ ባይታ ማለት ግጥሚ፣ ኣማኑኤል እንታይ ይጽቡቑ መስለካ? ትኽእሎ ክሪኦ ከሎ ወኒ እዩ ዝውስኸሉ፣ ኖ? ንኣብነት እታ ሓንቲ መርዓት እሞ ትመጽእ፣ እታ መርዓት ምስ መጸት ተን ድፍሽለኣ ኤን ናይ መርዓት ቅርጺ ደትሕዛኣ፣ ኩሕላ ገለመለታታ እቲ ገለ፣ ኖ? መርዓት እኮ ዋላ ወንጨርጨር ኢላ እኮ ክትምርዓው ትኽእል እያ፣ እታ ሰብ እያ እታ መርዓት። እቲ ዝገብራላ ሜክኣፕ ግን ዋላ እቲ ሳይኮሎጂካል ሜክኣፕ ንባዕሉ ኩሉ እቲ ሜክኣፓት ናይ መርዓት ሜክኣፕ ምስ ኮነ እያ ሰሓቢት ትኸውን። ግጥሚ ድማ ከምኡ ናይ ግጥሚ ክኢላታት እንድሕር እመምይዎ ኣለዉ ይውስኹሉ እዮም እቲ ናይ መርዓት ሜክኣፓት። ተረዲእካ ኣለኻ? ብፍላይ ኣብዚ ናይ ቃልሲ ንስኻትኩም ሲ ድነድድ ፍቕሪ ሃገር ዘለዎ እዩ ኣብ ዙርያይ ዘሎ ኩሉ። ካብ ናብ መሳርሕተይ ወይ ናብ ዓርከይ ናብ ሓወይ ዝቐርቡ፣ ናብ መቓልስተይ መሳውእተይ ዝቐርቡ መሳርሕቲ ከኣ ኣለዉኒ ንዓይ። ክርው ናተይ ሲ ከምኡ እዮም። Habbanai, shukur habbanai, esele usaba kunum, derekam, dugai derekam, acharka kota derekam, derungosh kefinison, chitanu, hibitallo. Haggaku inton, yani, woto bakatu kolakku hitokku, awal wagubaku no dongo kamo, mishaku ngwa hammad nage, mishaku shokol keno hammad nage. Arokku kita onand masek Awal Said manaktin, Awal Said Sid logoti, Awal Said Gublat logoti, Awal Said Koskoronat logoti, Awal Said, Awal Said. Awal Said te wosanan atabautin ngushe ernan a woja wogasti tando masek. Intan inton odda ubay ku haggaku kakkedo fiigu Awal Said no manantik intan okitubay teeto mishakko hammad nageeto a te wosa wohantigna walla she'er te kamoytek a kishinti kalkana yani atab manning bonukku kotti yande kottiwu aha bahar yande tewuru aha dictionary alam kam kitab yande tekerawu manne manantek a fakkar nage wote bona o logayagam barra logayagam te bona ishkoagam te bona ma ishkoagam te bona Haggaatu kookeera illigu, kotaara wohati higu, kotaara hatari higu, kotaara kutti higu, kotaara deta soonku nu Awal Said. Awal Said Bahar nu yaani. Teuru Bahar wosakam, Bahar sollakam, Bahar te kotaara soonodo, Bahar ittihad, wahidad, salam, haggi nu teuru tegidit. Awal Said kalaalatu kalaakku lufubiikku urteessaak agi alamu tegiditai oga hamme fiigunama urtaatto, seele fiigunama urtaagaatto, okeron dorganto hek dahay manku hek ma urtaagaatto. Awal Said Eritrean. Awal Said lufkatte mada koomiyaatka tiinu. Awal Said lufkatte mada koomiyaatka, yaani, issi hantin, karaani hantin, toolo goto, kutti hinningu, kuttiinu. Awal Said, yaani, tur boona dahemaningu tiikaanu. Awal Said ammat tegiditte hammat naaktunungu kuttiinu, yaani. Ka Awal Said intan dooneeninku, hadafuuna mantumassin, kitawuuna mantumassin, teelogo arkatningu, teelogo ndoornu, te ammat ndoornu, agihek te asara, mashaakku aata takanihigana, te asara kulaaktingu kutaareenay. Intan talaaktin gujjiil toaktin, intan talaaktin gujjiil, teema ishkuminge, te, yaani, she'er te kam maasul kuminge, hatta waagilla atab maa harka keeningu, age kaantu massak, Awal Said manunungu Asmarai, she'er au kutau udaamange. Ka Awal Saitu genni soolaa gaagewni, ungennikku tahaa gaagewni, ungennikku abshir manaa gaagewni. Uningu jalla, Awal Saidtu mishaakku hammad naagi, umishaakku tee boona oheeto soole, umishaakku tee asara, yaani, uki turteessin, tee asara taasantu kamaan diraasat mishaakku hin takkuto, teettootni gana seebeena kukuttiinu, wa ebbere aafiyat haam, wa ebbere hilat haam, ata boosare bukke. ራባሕሪ ኮነን ናይ ተልመዴን መጻወቲ፣ ፍርቁ ደም እዩ እዚ ትርእዮ ርስቲ። ስለ ባሕሪ፣ ስለ ዋናነት ባሕሪ፣ ኣእላፍ ቀያሕቲ ኣለዉ ኣብ ውሽጢ እዚ ባሕሪ። እንካ ዝበልዎ ዕድመ ንእስነቶም፣ ቃል ኪዳን ዋንነት ሂቡ ዝሓቖፎም። ተዓጽመ ኣብቲ ሽዳ፣ ሽዳ ኣብቲ ባሕሪ፣ ከምኡ እዩ እቲ ሰንሰለት ኤርትራዊ ምስዚ ባሕሪ። ክልተ መዛዘሚ ሕቶ ኣለዋኒ። ተቕንኣካ እዚኣስ ኣነ ክገጥማ ነይርኒ ትብላ ግጥሚ ኣላትካ ዶ ናይ ካልኦት ሰባት? ተቕንኣኒ። እወ፣ መን ሽሙ ወላ ክገብራ ደነበረኒ፣ ዘኢትነገር። ዘኢትነገር፣ ኣነ ክገብራ ክእል እየ። ትፍክረላ እያ። ሓርበኛ ኣይነብርን እዩ፣ ተቕንኣኒ። ኣብኡ ግን ኣይነበርናን ኣብቲ እዋን። ብኻብኡ ነይረ እያ ተብለን ንሳ። ዋርሳይ እዞም ሰባት መን እዮም? ናይ ኢሳያስ ጸጋይ፣ እቲ ፓርት ኢሳያስ ጸጋይ ሒዝዎ ዘሎ ንባዕሉ የጸልለኒ፣ ሕጂ ተዝሕዞ ብላ ኣነ። ዘኢትነገር ከም ብባእታ ክንደይ ስስዕ ክትብለኒ ኢኻ፣ ምስ ኢለ እንዳ ጠቐስኩ ሱቕ ትብል ስኻ ኸ? ኩሎም ኣነ ብኻይለ እዮም ጓ ይብለካ ኣሎ። ኣለውኻ ዶ ይበሉኻን? ኣላትካ ዶ? ሓንቲ እያ ሓቲተ ኣነ። ስኢልካ ሞስኻ ትቐጽል ኣለኻ። ስኢልካ እንዳሃጸጽኩ ሱቕ ትብል እሞ ግደፍ፣ ሓንቲ እየ ኢለካ ደይ ትብለኒ። ሕጂ ዘኢትነገር ንሓዛ ብኸምኡ። ዘኢትነገር ዋላ እናበብኡ፣ እቲ ህዝቢ ኸኣ እቲ ሰብቲ፣ እቲ እዝንና፣ እቲ ዓይንና፣ እቲ ገለ ኸኣኒ ናይ ከምኡ ግጥምታት ኣይነበረን ሽዑ። ተረዲኻኒ? ማለትሲ፣ ሕጂ እኮ እዚ እኮ ድወዳደር ዘሎ እንታይ ስለ ዝኾነ ድዩ ይመስለካ? እዋኑ ስለ ዝኾነ እዩ። ኣብቲ እዋን እቲ ኸኣ በዓል ዘኢትነገር ጣሽሙ እዩ ነይሩ። ማለትሲ፣ ዘኢትነገርስ ከምዚ ክትሰምዖስ ተቢልካ ኢኻ ትሰምዖ። ድሓር እሱ እንዳነብዐ እዩ ኸኣ ደንብቦ። ዋላ እቲ መልእኽቱ ነቲ ተጋዳላይ ዝበሃልሲ ጽቡቕ ዝገለጸት ግጥሚ እያ። ተረዲኻኒ? ሕጂ ኣነ እንታይ እወድ ማለት? ናይ ተንትና ሕጂ ኖ፣ ኖ። ተቕንዓካ ከም ወይ ዘኢትነገር፣ ትደልያ እያ ከም ዘኢትነገር ኮይናስ ንዋርሳይ፣ ትብል ተድልየና ኣላ ማለት እየ። ትውዕላ ዲኻ? ተዝኽእላ ደኣ ገይረያ ደይከውን? ኣብ ርእስኻ እትሃለ ሓደ መዓልቲ በቃ የብል መፅያ ኸውን። ክንገብራ ኢና ሓደ መዓልቲ። እንታይ ኢና ክንፅበ ካብ ኣወል? ሕጂ ዳያስፖራ። ዳያስፖራ መፅሓፍ እዚ ተራዲእና ኣለና። መፅሓፍ። ብመፅሓፍ ክጥረፍ። ሙሴ እዮብ እዩ ኣዚዙ መፅሓፍ። ስራሕ ኣሎ እዚ ሕጂ። ኤርትራውያን ዳያስፖራ ስጋብ ሎሚ ደይ ዘመርናሎም ጀጋኑ እዮም። ሕጂ ነዚኣቶም ሓንቲ መዘከርታ ክገብረሎም እየ። ዘማች እዩ። ኣምባሳደር እያ ዘላ። ኣምባሳደረይ፣ እወ፣ ዘማች ጥራይ እዩ። ኣምባሳደረይ ኢሉስ ትኽክለኛ ስእሎም ሂብዎም ዘሎ ስጋብ ሎሚ። ኣብ ብዙሕ ግን ትልክዕ መግለጺኦም ኣይሃብናዮምን ዘለና። I don't know ከዓ ደይረኣኽዎ ክህሉ ክእል። ኣነ ሕጂ እንታይ ኣላትኒ ሞኖሎግ መስለካ? እሶም እንዲዮም ከዓ ድፈትውዎ ዝያዳ። ኣብ ገለገለ ስራሓት እውን ተሳቲፎም ኣለዉ። ናይ ሻሂኹም ኢሎም ድሰዱልና ገለ ስራሓት ኣለዋ። ክልተ ሰለስተ ኮና፣ በዓል ቴድሮስ ጎይትኦም፣ በዓል ማዕበል ክፍላይ፣ መሳርሕትና እዮም እዚኦም ከዓ። በዓል ፍትዋ ሓሰን፣ ዮዲት ትበሃል ኣላ ሽወደን። እዚኦም እንታይ እዮም መስለካ? ገለ ነገር ከድልዮም እዩ ኢሎም ኣብ ገለ ገለ ስራሓትና ሳፖርት ዝገበሩና እዮም። ሕጂ እዚኣቶም ክስራሓሎም ዘለዎ እዩ ምስጋና። ምስጋና ኢነሰንስ ኖ ንሕና እንታይ ጌርና እዮም ድብሉኻ፣ ከምቲ ኩሉ ኤርትራዊ ዝብሎ ምባል እየ ድብለካ ዘለኹ። ግን ከም ሓወልቲ ኮይናስ ንኤርትራዊ ዳያስፖራ ንኩሉ ትገልጽ ሓንቲ ስራሕ ክንሰርሐሎም ጽቡቕ እዩ መስለኒ። ሶ ናብኡ እየ ሕጂ ዝሰርሕ ዘለኹ። ሃገር ኣብ ወራር ኣላ፣ ከመይ ገይሮም የድሕንዋ? ሃገር ኮሮና ፓንደሚክ መጺኡ፣ ከመይ ገይሮም የድሕንዋ? ትርእዮም ኣለኻ ኖ? እዚኦም ሕጂ ሃገራውያን ጀጋኑ እዮም። ናቶም ስራሕ ዝሰርሕ ኣለኹ። እዚ እዩ ታሪኽና ህዝበየ፣ ከምዚ እዩ መንነት። ስንኻ ነኺስካ መሰስ ናብ ጫፍ ዓወት። ታኸታኒት እዋን ኣብቂዓ ዛዚማ ምዕራፋ፣ ዘመንካ ክትጥጥዕ ዘመኖም ረጊፋ። ከምዚ እዩ እቲ ጽንዓት፣ እዚ እዩ ዕላማ ናይ ምጽማም ጻማ። መትከል እዩ መዝሙሩ ኤሪትራዊ ዜማ፣ ዓወት ኣብ ዕላማ። ንስነ ጥበባዊ ኣወል ስዒድ በቲ ክሳብ ሕጂ ክገብሮ ዝጸንሐ ጌና እውን ዝገብሮ ዘሎን ዘይጸዓድ ኣዝዩ ዕዙዝ ኣበርክቶ ክቕጽል እናተመነኹ ዝያዳ ኸኣ የመስግኖ። ብምቕጻል እዚ ክገብሮ ዝጸንሐን ክሳብ ሕጂ እውን ዝገብሮ ዘሎ ክንብሎ ዝጸናሕና ማንም ልቢ ኤርትራዊ ዝትንክፍ ኣዝዩ ነዚ ዘሎ መድረኽ ዝውክል ንወለዶታት ዘሰጋግር ኣዝዩ ብሉጽ ስነ ጥበባዊ ስርሓት የቕርብ ኣሎ። ውሱን ገለገለ ኣጋጣሚ ተራኺብና ሰሪሕና። ኣወል ኣዚኻ ብክፉት ልቢ ብቅዱስ መንፈስ እዩ ንስራሕ ዝቐርቦ ዝዓሞ። ደስ ኢልካ ኢኻ ከዓ ትሰርሖ። ኣብተን ዝተራኸብናላ የውሓዳ ኣዝዩ ደስ ብዘብል መንፈስ፣ ናይ ስራሕ መንፈስ ማለት እዩ። እንደገና ብዛዕባ ኣቀራርብኡ ዝምልከት ከዓኒ እቲ ናይ ብሓቂ ኣዝዩ ዝምስጠኒ ነገር ተሎ ከዓ ኣውራ እቲ ትሕዝቶ ኣዝዩ ውሽጢ ልቢ ዝትንክፍ ኮይኑ ኣቀራርባ ከዓ ዝያዳ ብውሕሉል መንገዲ ስምዒት ብዝተሓወሶ፣ እሱ ኢኻ ቀንዲ ዝምስጠካ፣ ቀንዲ ታሽሙ ዝገብረካ። ሰብ ሰሚዑ ከም ሜሎዲ፣ ከም ዜማ ዓይነት ገይሩ፣ ከም ዜማ የስተማቕሮ። ጥራሕ ጥረ ነገር ኣይኮን፣ ኣናብባ፣ ኣበሃህላ፣ ኩሉ ነገር ኣዝዩ ንዓይ ብጣዕሚ ይምስጠኒ። እንደገና ከዓ ከም ዝበልኩ ኣቐዲመ፣ ነዚ ዘሎ ወለዶ ናይ ምስግጋር መድረኽ ኣዝዩ ዓቢ ተራ፣ ዓቢ ተራ ተጻዊቱ፣ ሸትኡ ሃሪሙ ብልክዕ ኢለ ይግምቶ፣ ይግምግሞ። ከም ደርፊ፣ ቆልዓስ ደርፊ ኢኻ ክደግም ትሰምዖ ብጸያፍ ወይ ኮልታፍ ልሳኑ። ግን ዝገርመካ ነገር ከኣ እዚ እዩ። ኣብ ልቢ ንእሽተይ ኣሎ፣ ኣብ ልቢ መንእሰይ ኣሎ፣ ኣብ ልቢ ዓቢ ኣሎ፣ ኣብ ልቢ ማንም ነፍሲ ወከፍ ኤርትራዊ ኣሎ። እዚ ኸኣ እቲ ዘረድኣካ፣ እንታይ ይረድኣካ ወይ እንታይ የሐጉሰካ? ኤርትራዊ በቲ ዝፈሪ ናይ ሃገራዊ ግጥምታት በሎ፣ ኩሉ ነገር ዝብርከት ናይ ሃገራዊ ፍርያት ኣዝዩ ብዛዕባ ሃገሩ፣ ብዛዕባ ዓዱ ማዕረ ክንዲ ምንታይ ሕማም ምዃኑ፣ ማዕረ ክንዲ ምንታይ ፍቕርን ክብርን ሃገር ከም ዘለዎ፣ እንደገና ኸዓ ንሓድነት ህዝቢ ኤርትራ ኣዝዩ መሊሱ ዘበርኽ። ንኣወል ካብዚ ዘለኻዮ ንላዕሊ ካልእ ነገር ክንጽበ ኢና። ኣጆና፣ ኣዝዩ ብሉጽ፣ ናይ ብሓቂ ኣዝዩ መግለጺ ዘይርከቦ ዓይነት ስነ ጥበባዊ ስርሓት ተበርክት ኣለኻ። ልክዕ ኩሎም ማለት እዩ። ብዙሓት ጽልዋ፣ ናይ ኣወል ጽልዋ ከዓ ብዙሓት መንእሰያት ኣለዉ። ልክዕ ናቱ መንገዲ ተኸቲሎም እንታይ ክንገብር፣ እንታይ ክነፍሪ ኣለና ኢሎም ብዛዕባ ሃገር ሕማም ወኒ ናይ ብሓቂ ተኣሽሙ ገይሮም ዝሰርሑ። ሕጂ ንኣወል ኣጆኻ፣ ካብ ዘለኻዮ ንላዕሊ ብዙሕ ነገር ኣበርኪትካ፣ ብዙሕ ስራሓት ኣፍሪኻ፣ ካብኡ ንላዕሊ ክትገብር ምነ ንኩሎም ማለት እዩ። ከም በዓል ሳሚ እውን፣ ሳሙኤል ገብረ ኣዶናይ፣ ብጣዕሚ ኩሎም እቶም ዘለዉ ንፉዓት ገጠምትና ኩሎም ካብ ዘለኹሞ ብሓባር ኮይንኩም ልክዕ ኣብ ምዕራፉ ክነብፅሖ ዘሎ ሃዋህው ዘሎ ኩነታት ኩሉ ነገር ንሪኦ ኣለና። ኣብ ምዕራፉ ክበፅሕ እዩ፣ በፂሑ እዩ። ኣጆና ዮሃና ህዝቢ ኤርትራ። ቴንክ ዩ። ኣነ ጠርሸ ኣለኹ። ትውስኾ ዘለካ ተሃልዩ። እንታይ እዩ ኣማኑኤል ሕጂ መስለካ፣ ኣነ ናይ ህልፎ መልእኽቲ ኣብ ህድሞና ኢንተርቴይንመንት እዩ ናተይ ሚድያ። ብዙሕ ሰብ ኣድሬስ ኢሉ ስለ ዝሓተተ እዩ፣ ኣየነይቲ እያ ናቱ ኢሉ ስለ ዝሓተተ እዩ። That's why ንሕጂ ብ ኤርትራውያን ሚድያ ኔትወርክ ብዛዕባ ህድሞና ኢንተርቴይንመንት ንዛረብ ዘለና ማለት እዩ። ስለዚ ናተይ ህድሞና ኢንተርቴይንመንት እዩ። ሃረመይ፣ ሃረመይ፣ ፍሽኽታኻ ጹራ ሰማይ ኮይኑ፣ ሃረመይ፣ ዕውር ዘመን ምስተኸ ሕጂ ኣነ ኸማን ወዲኤ ኣለኹ መስለኒ ማኑኤል ዓርከይ። ዓወት ንሓፋሽ በለልና። ዓወት ንሓፋሽ። ይፈላለ ከዓ እቲ ዓወት ንሓፋሽ ኣበሃህላ። ኣነ ብዚ እንድሕር ዓወት ንሓፋሽ ኢለ፣ እዞም ሰኣልቲ ጠረብ ጠረብ ክብሉና እዮም። ስእሊ ክነቓነቕ እዩ። ቀስ ኢልካ ዝበሃል ኣሎ፣ ዓው ኢልካ ዝበሃል ኣሎ፣ ኣብ እዝኒ ዝንገር ኣሎ፣ ነቲኦም ክኸዶም ከሎ ከዓ ብፅሑፍ ዝስደዶም ኣሎ። ኣብ ጁባ ኣትዮም ከለዉ ኣብኡ ተእትወሎም ኣሎ። ተጠቐሙ እዮም ዓርከይ። ጨርሻ ኣለኹ ዛዕባ። Thank you። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ምስ ኣወል ስዒድ ዝጸንሐና ዕላል ኣብዚ ዛዚምና ኣለና። ሼር፣ ላይክ፣ ሳብስክራይብ ምባል ኣይትረስዑ። ኣብቲ ናተይ ከዓ፣ ብሩኽ ቅነ። ኣብታ ናተይ ከዓ በሎ። ኣብታ ህድሞና ከዓ በሎ። ሃረመይ ፍጡር ብላህጁእ ደበና ንበሎስ ብበሉ ዶ ኮይኖም ግራት ብራሃትካ ክጸግብ ኣብ ማዕዶ። ሃረመይ፣ ሃረመይ፣ ፍሽኽታኻ ጹራ ሰማይ ኮይኑ፣ ሃረመይ፣ ዕውር ዘመን ምስ ተኸፍተ ዓይኑ። ሃረመይ፣ ፍሽኽታኻ ጹራ ሰማይ ኮይኑ፣ ሃረመይ፣ ዕውር ዘመን ምስ ተኸፍተ ዓይኑ። ሃረም ብዓሻ ድሙቕ ኣብነት ዓለም፣ ኣብነት ዓለም። ኣኻ ሃረም ብዓሻ ድሙቕ ኣብነት ዓለም፣ ኣብነት ዓለም። ተወንዛፊ ሰላም ቅያታትካ ዝደጋግም ሃረመይ፣ ተጓዘ መንበሳ ምስጋና እንዳኣሉ ሃረም ንኽብለካ ሳኣንዛ ምቓሉ፣ ሳኣንዛ ምቓሉ። ሃረመይ፣ ሃረመይ፣ ፍሽኽታኻ ጹራ ሰማይ ኮይኑ፣ ሃረመይ፣ ዕውር ዘመን ምስ ተኸፍተ ዓይኑ።